ኤውሮጳዊ ሕብረት ኣብ ምህናጽ ኣብ ሓበራዊ ረብሓን ክብርታትን ዝተሰረተ ሽርክነት ምስ ኤርትራ ከም ዝኣምን ኣምባሳደር ናይቲ ሕብረት ገሊጾም። ኣብ ዞባ ደቡባዊ ቀይሕ ባሕሪ ተጠቃምነት ህዝቢ ኣብ ትካላት ጥዕና ዕቤት ንምምዝጋቡ ውፅኢት ዝተኻየደ ጎስጓሳት ምዃኑ ተገሊጹ። ናይ ኣገልግሎት ግዜኡ ኣብ ዝመጽእ ወርሒ ነሓሰ ዝዛዝም ኣምባሳደር ጌርማን ንኤሪና ኣብ ዝሃቦ ሓበሬታ፣ ወግዓዊ ክልተኣዊ ዝምድና ኤርትራን ኤውሮጳዊ ሕብረትን ምስ ምኽፋት ቤት ጽሕፈት ናይቲ ሕብረት ኣብ ኣስመራ ኣብ 1995 ከም ዝጅምር ጠቒሱ፣ ካብቲ እዋን እቲ ምስ ሰበ ስልጣን ኤርትራ ንዘሎ ክፉትን ግሁድን ርክባትን ዘተን ብኣድናቖት ብምግላጽ፣ ድልውነት ሕብረት ኤውሮጳ ንዝሰፍሐ ጽምዶን ሽርክነትን ምስ ኤርትራ ኣረጋጊጹ። ምትሕግጋዝ ኤርትራን ኤውሮጳዊ ሕብረትን ምስ ቀዳምነታት ልምዓት ኤርትራ ዝኸይድ እዩ ዝበለ ኣምባሳደር ጌርማን፣ ህይወት ህዝቢ ንምምሕያሽ ዝዓለመ ኣብ ጽላታት ሕርሻን ምርግጋጽ ውሕስነት መግብን ከምኡውን ኣብ ዘመናዊ ኣገልግሎታት ጸዓትን ምሕደራን ዘሎ ምትሕግጋዝ ናይዚ መርኣያ ከም ዝኾነ ብምምልካት፣ ኣብ ኤርትራ ኣብ ዝጸንሓሉ እዋን ንዝተገብረሉ ምትሕብባር ልባዊ ምስጋንኡ ኣቕሪቡ። ዝቕጽል መደብ ስራሕ ኣምባሳደር ማርሻል ጌርማን ወኪል ሕብረት ኤውሮጳ ኣብ ማላዊ ምዃኑ ተፈሊጡ ኣሎ። መበል 16 ዓመት ፈስቲቫል ኤርትራውያን ተቐማጦ ሃገራት ስካንዲኔቭያ ካብ ሽወደን፣ ዴንማርክ፣ ኖርዌይን ፊንላንድን ከምኡውን ካልኦት ሃገራት ኤውሮጳን ኣሜሪካን ዝመጹ ብኣሽሓት ዝቑጸሩ ዜጋታትን ኣዕሩኽ ኤርትራን ኣብ ዝተሳተፍዎ ስነ ስርዓት ቅድሚ ሓደ ሰዓት ኣቢሉ ኣብ ከተማ ስቶክሆልም ብወግዒ ከም ዝተኸፍተ ልኡኻት ሚኒስትሪ ዜና ሓቢሮም። ኣብ መኽፈቲ ናይቲ ፈስቲቫል ባንዴራ ኤርትራ ብሃገራዊ መዝሙር ተሰንያ ኣብቲ ክሳብ ምዝዛም ናይቲ ሃገራዊ ምትእኽኻብ እትቕንየሉ ዘንጊ ድሕሪ ምስቃላ፣ ኣቦ ወንበር ሽማግለ በዓላት ኣብ ሃገራት ስካንዲኔቭያ ኣቶ ኣለም ተኽለገርግሽ ኣብ ዘስምዖ ቃል፣ ፌስቲቫልና ሰሓብነቱ ካብ ዓመት ናብ ዓመት እናዓዘዘ ይኸይድ ብምህላው፣ ተሳታፊ ህዝቢ ካብ ሃገራት ስካንዲኔቭያ ሓሊፉ ናብ መላእ ኤውሮጳን ኣሜሪካን ይልሕም ከም ዘሎ ብምሕባር፣ እዚ ሓድነትን ስኒትን ንጸላእትና ቅበጹ ዝብል ሓያል መልእኽቲ ዘመሓላልፍ ከም ዝኾነ ገሊጹ። ኣቶ ኣለም ኣስዒቡ፣ ህዝቢ ኤርትራ ተጻብኦታት ኣብ ምምካት ኣብ ጎኒ መንግስቱ ደው ሳላ ዝበለ፣ ክብሩን መንነቱን ዓቂቡ ክጓዓዝ ከም ዝበቕዐ ብምሕባር፣ ነቲ ፈስቲቫል ክውን ንዝገበሩ ኣመስጊኑ። ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ ዮናስ ማና ብወገኑ፣ ፈስቲቫልና ባይታ ባህላዊ ውርሻ፣ ወዳኒ ሓድነትናን ውህደትናን፣ ንግደት ጽንዓትን ሓበንን ዜጋታት፣ ከምኡውን ባይታ ምብህሃል ምዃኑ ጠቒሱ፣ ብምቕሉል ኣዘራርባ መስመር ተልእኾኡ ኣጽኒዑ ኣሎ ክበሃል ከም ዝከኣል ኣስሚሩሉ። ፌስቲቫል ኤርትራውያን ተቐማጦ ሃገራት ስካንዲኔቭያ፣ ሰሚናር ላዕለዋይ ልኡኽ መንግስቲ፣ ሞያዊ ኣስተምህሮታት፣ ውድድር ቁንጅና፣ ባዛር፣ ስእላዊ ምርኢት፣ ባህላዊ መደባት፣ ከምኡውን ብፍሉይ ንመንእሰያትን ቆልዑን ዝምልከት መደባት ሒዙ ክሳብ 3 ነሓሰ ክቕጽል ምዃኑ ልኡኻት ሚኒስትሪ ዜና ካብ ከተማ ስቶክሆልም ሓቢሮም። ኤርትራ ኣብ መዳይ ጥዕና ብሓፈሻ፣ ኣብ ምክልኻል ዝተፈላለዩ ሕማማት ድማ ብፍላይ ሓንቲ ካብተን ሸቶታት ሚሌኒየም ኣብ ምውቃዕ ኣብ ቀዳምነት ዝርከባ ሃገራት እያ። ከም መቐጸልታ ናይዚ፣ ሕማም ዓሶ ንምቁጽጻርን ብእኡ ንዝስዕብ ሞት ንምግታእን ዝተኻየደ ጻዕርታት እውን እወታዊ ውጽኢት ኣመዝጊቡ ኣሎ። ብርሃነ ዓንደመስቀል ተወሳኺ ጸብጻብ ኣለዎ። ሚኒስትሪ ጥዕና፣ ሕማም ዓሶ ብምቁጽጻር ዘስዕቦ መጠነ ሞት ንምንካይ ምስ መሻርኽቱ ብምትሕብባር ከካይዶ ብዝጸንሐ ጻዕሪ፣ እቲ ሕማም ዘስዕቦ ዝነበረ መጠነ ሞት ኣብዚ እዋን ብ95 ሚእታዊት ከም ዝነከየ ኣብቲ ሚኒስትሪ ሓላፊ መደብ ሃገራዊ ምቁጽጻር ሕማም ዓሶ ኣቶ ሰላም ምሕረተኣብ ገሊጹ። ምስ ኤሪና ኣብ ዘካየዶ ቃለ መሕትት ኣቶ ሰላም፣ ነቲ ሕማምን ሳዕቤናቱን ንምቁጽጻርን ንምንካይን ካብ ዝሓገዙ ቀንዲ ረቋሒታት ምርግጋጽ ከባብያዊ ጽሬት፣ ኣብቲ ዓሳዊ ከባቢታት ምርግጋጽ ተጠቃምነት ብመድሃኒት ዝተሰበነ ናሙስያ፣ ፍሉይ ክንክን ንነብሰ ጾራትን ህጻናትን፣ ከምኡ እውን እኹል ቀረብ መድሃኒት ምውሓስ ከም ዝኾነ ኣብሪሁ። ሓፈሻዊ ኩነታት ሕማም ዓሶ ኣብ ኤርትራ ብጽቡቕ እዩ ዝግምገም። ብሓፈሽኡ፣ ካብ 98 ናብቲ ለበዳ ዘጋጠመሉ እዋን ጀሚሩ ክሳብ ሕጂ ቁጽሪ መልከፍቲ ብ90 ሚእታዊት ኣቢሉ፣ ቁጽሪ ምዉታት ብሰንኪ እዚ ሕማም እዚ ድማ ብ97 ነጥቢ ገለመለ ሚእታዊት ነኪ ኣሎ ክንብል ንኽእል። ስለዚ፣ ጽቡቕ ገስጋስ እዩ ዘሎ ብሓፈሽኡ ከምቲ ብዙሕ ግዜ ዝተቓልሐ። እቲ ፓተርን ናይቲ ሕማም ኣበይ ገኒኑ ይረኣይ፣ ኣበይ ይፈኩስ እውን ብዙሕ ዝተቐየረ የለን። ጋሽ ባርካ ስቲል እቲ ናይ ዓሶ ዋና መናሃርያ ክንብሎ ንኽእል። ክልተ ሲሶ ኣቢሉ ካብቲ ሕማማት ኣብዚ ዞባ እዚ እዩ ዝረኣይ። ቀጺሉ ድማ ደቡብ፣ ካብኡ ቀጺሉ ዞባ ዓንሰባ፣ ሰሜናዊ ቀይሕ ባሕርን፣ እቲ ሕማምቲ ክመሓላለፍ ተኽእሎ ኣሎ፣ ይመሓላለፍ እውን ኣሎ ማለት እዩ። ዞባታት ደቡባዊ ቀይሕ ባሕርን ማእከልን፣ ብጀካ ሓደ ሓደ ውሑዳት ተርእዮታት፣ ብኣጠቓላሊ ካብ ዓሶ ነጻ እዩ። ከም ውጽኢት ናይዚ ዝተኻየደ ጻዕርን ጎስጓሳትን ድማ፣ መጠን መልከፍቲ ሕማም ዓሶ ብልዕሊ 90 ሚእታዊት ከም ዝነከየ ዝጠቐሰ ኣቶ ሰላም፣ ኤሪትራ ከም መቐጸልታ ናይቲ ሸቶታት ሚለንየም ንምውቃዕ ኣብ ምቁጽጻር ዝተፈላለዩ ሕማማት ተካይዶ ዘላ ቃልሲ፣ ኣብ ምቁጽጻር ሕማም ዓሶ እውን ብመለክዒ ውድብ ሕቡራት ሃገራት ነቲ ሸቶ ኣቐዲማ ከም ዝበጽሓቶ፣ ንዝበለጸ ውጽኢት ድማ እቲ ጻዕሪ ቀጻሊ ከም ዝኾነ ሓቢሩ። እዚ ሕማም እዚ ክትከላኸሎ ትኽእል ኢኻ። ከምቲ ኣንቶይ ዝገለጽናዮ ብጣንጡ ካብ ሰብ ናብ ሰብ ዝመሓላለፍ እዩ። ስለዚ ኣውራ ኣብታ ጣንጡ ዘተኮረ ስራሕ ወይ ቃልሲ ተደኣ ኣካይድካ ክትከላኸሎ ትኽእል ኢኻ። ሓንሳ ሓንሳ ንዋላ ናብ ዜሮ ከይወርድ ይኽእል፣ ግን ኣጸቢቕካ ክትንክዮ ትኽእል ኢኻ ማለት እዩ። ስለዚ ኣብዚኦም ዝሕቀፉ ከዓ ክልተ ሰለስተ ሜላታት ኣለዉ። መጀመርያ ከባቢያዊ ጽሬት እዩ። እዚ እውን እቲ ኣዝዩ ኣድማዒ ኢልና ንገልጾ። ምኽንያቱ ካብ ምስ ነፈረት ጣንጡ ከይነፈረት ከላ ኣቐዲምካ ክትከላኸላ ንመርጽ። ስለዚ ኣብ ማይ ስለ ትፋረይ ነቲ መዕቆሪ ዝበሃል ማያት ከነወግዶ ንደፍኖ እንተ ደኣ ብኣግኡ ክኢልና ብዙሕ ስራሕ ክቐለልና ይኽእል ማለት እዩ። ስለዚ ቀጻሊ ከባቢያዊ ጽሬት ካብ ውሽጢ ገዛኻ ጀሚርካ ክሳብ እታ ጣንጡ ክትነፍረሉ ትኽእል ደረት ወይ 3 ኪሎ ሜትር ኣቢሉ ክትጽሪ ክትክእል ኣለካ። ስለዚ እዚታት እውን ብከቢድ ጎስጓስ ክስራሕ ኣለዎ ጸኒሑ ኣሎ ክሳብ ሕጂ። ኣብ ኩሉ ከባቢታት ሃገርና ብዝተኻየደ ጎስጓስ ብወፈራዊ ስራሓት መራብሒ ጣንጡ ክኸውን ዝኽእል ጎዳጉዲ ብቐጻሊ ከም ዝድፈን ይግበር ከም ዘሎ፣ ብዓይነቱ ካብቲ ቅድሚ ሕጂ ዝዕደል ዝነበረ ዝተፈልየን ሓንሳብ ብመድሃኒት ምስ ተሰበነ ንሰለስተ ተኸታታሊ ዓመታት ዘገልግል ናሙስያ ይዕደል ከም ዘሎ ጸብጻባት ሚኒስትሪ ጥዕና የመልክት። ዓሶ ብብዝሒ ኣብ ዞባታት ጋሽ ባርካን ደቡብን ብመጠኑ ድማ ኣብ ዞባታት ዓንሰባን ሰሜናዊ ቀይሕ ባሕርን ከም ዝረአ ይፍለጥ። ኣብ መላእ ሃገር ብዝካየድ ዘሎ መደብ ወፍሪ ተምሃሮ ንልምዓት ኣብ ዞባ ሰሜናዊ ቀይሕ ባሕሪ ዝተዋፈሩ ኣድማዒ ንጥፈታት የሰላስሉ ከም ዘለዉ መራሕቲ ናይቲ መደብ ሓቢሮም። ወኪል ኤሪና ኢብራሂም ነፋዕ ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ሓሙሽተ ንኡሳን ዞባታት ሰሜናዊ ቀይሕ ባሕሪ ዝተዋፈሩ 560 ደቂ ኣንስትዮ ዝርከብኦም 1500 ተምሃሮ ኣድማዒ ንጥፈታት የሰላስሉ ከም ዘለዉ ሓላፊ ወፍሪ ተምሃሮ ንልምዓት ኣብቲ ዞባ መምህር ፍስሃጽዮን ተኪኤ ገሊጹ። እቲ ኣብ ንኡስ ዞባታት ቅሮራ፣ ናቕፋ፣ ኣፍዓበት፣ ባጽዕን ጊንዳዕን ኣብ 14 ነቑጣታት ዝካየድ ዘሎ መደብ ምዕቃብ ማይን ሓመድን፣ ምስራሕን ምጽጋንን ዛላታትን ከስርታትን፣ ምትካልን ምኹስኳስን ኣግራብ፣ ምጽጋን ጽርግያታትን ሰደቓታትን ከም ዘጠቓልልን ምስ ጥሉል ክራማት ብጽቡቕ ይቕጽል ከም ዘሎን መምህር ፍስሃጽዮን ኣነጺሮም። ንሱ ቀጺሉ ኣብ ኣብያተ ትምህርቲ ለዓይተንን እምሃሚመን ካናካርቡስ ዝተባህለ ሓደስቲ ኣግራብን ቀላሚጦስን ይትከል ከም ዘሎ ብምምልካት፣ ካብ ኣብያተ ትምህርቲ ቴክኒክ ዶንቦስኮ፣ ማይ ሓባርን ዊናን ዝተዋጽኡ ተምሃሮ ድማ ኣብ ኣብያተ ትምህርቲ ካልኣይ ደረጃ ሰምሃርን ማእከላይ ደረጃ ቀይሕ ባሕርን ባጽዕ ልዕሊ 200 ሰደቓታት ከም ዝጸገኑን እቲ ስራሕ ይቕጽል ከም ዘሎን ኣብሪሆም። ካብቲ ዘሰላስልዎ ዘለዉ ስራሕ እቲ ዘጥርይዎ ዘለዉ ተመክሮን ፍልጠትን ከም ዝምዘን ዝሓበሩ ተምሃሮ ከሊፋ እድሪስ፣ ኤርትራ መስፍንን ሃኒ ተኽለማርያምን ውሕስነት ምግቢ ንምርግጋጽ ኣብ ዝካየድ ንጥፈታት ዕዮኦም ከም ዘሐይሉ ኣረጋጊጾም። ኣብ ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ ክኢላ ሕርሻ መንእሰይ ዓንደማርያም ገብረማርያም፣ ዕላማ እቲ ወፍሪ ተምሃሮ ብትምህርትን ስራሕን ተኾስኪሶምን ተሃኒጾምን ኣብ ምውሓስ ዕቃበ ከባብን ምርግጋጽ ልምዓት ሃገርን ዓቕሞም ንምብርካት ምዃኑ ጠቒሱ፣ በዚ መንጽር እዚ ዝምዝገብ ዘሎ ዓወት ብቐሊሉ ዝግመት ከም ዘይኮነ ኣብሪሁ። ጸጥታ ናይቲ በብግዚኡ ከሰላስልዎ ዝጸንሑ ዝተፈላለዩ ልምዓታዊ መደባት ብሰንኪ እቲ እናስፋሕፈሐ ኣብ ልዕሊ ተሽከርከርትን ጥሪትን ሓደጋ ዘውርድ ዘሎ ገረብ ተምሪ ሙሳ ንምቁጽጻር ማእቶታዊ ንጥፈታት ኣሰላሲሎም። በብመድረኾም ኣብ ከባቢና ዝሰላሰሉ ዘለዉ ማእቶታዊ ንጥፈታት እወታዊ ውጽኢቶም ኣብ ባይታ ይረአ ኣሎ ዝበሉ እቶም ነበርቲ፣ ኣብ መጻኢ እውን ንዝያዳ ኣድማዕነት ብዝሓየለን ዝተወደበን መልክዕ ክቕጽልዎ ምዃኖም ሓቢሮም። ካብ ተሳተፍቲ ኣቶ ተሾመ ስብሃቱን ወይዘሮ ሚዛን መዘንግዕን ንኤሪና ኣብ ዝሃብዎ ሓበሬታ፣ እዚ ብምትሕብባር ህዝብን ኣባላት ሓይልታት ምክልኻልን ዝካየድ ዘሎ ማእቶታዊ ስራሕ ንጥሪቶም፣ ነብሶምን ከባቢኦምን ካብ ዝተፈላለዩ ሓደጋታት ንምክልኻል ዝዓለመ ስለ ዝኾነ፣ ቀጻሊ ንምክያዱ ድልዋት ምዃኖም ኣረጋጊጾም። ኣዛዚ ብርጌድ ናይታ ኣብቲ ስራሕ ትሳተፍ ዘላ ኣሃዱ ህዝባዊ ሰራዊት ኣቶ እስቲፋኖስ ሕድረማርያም ብጊድኡ፣ ህዝብን ህዝባዊ ሰራዊትን ተዋሂዱ ዘካይዶ ዘሎ ማእቶታዊ ስራሕ ውጽኢቱ ብግብሪ ይረአ ስለ ዘሎ፣ ኣብ መጻኢ እውን ብዝሓየለ ክቕጽል ምዃኑ ኣብሪሆም። ኣመሓዳሪ ምምሕዳር ከባቢ ዓሊ ግደር ኣቶ ፈረጅ መሓመድ ዓንጀታይ ድማ እቲ ዝሰላሰል ዘሎ ስራሕ ኣብ መንገዲ 13 14 ኣስፋሕፊሑ ንዝርከብ ገረብ ተምሪ ሙሳ ኣሊኻ ክስዕብ ዝጸንሐ ሓደጋታት ንምክልኻል ከም ዝኾነ ብምምልካት፣ ህዝቢ ከባቢኡ ንምልማዕ ወትሩ ብውህደትን ዝተወደበ ኣገባብን ብንጥፈት ከም ዝዋሳእ ኣነጺሩ።